ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሎሚ ዝነገሰ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ ልዕሊ ክቡር ማዕድን ልዑል ዕንቁ ባሕሪ ክንዳኻ ኣይዳረግን። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም። ኣፍቀርቲ ቅድድም ብሽክለታ ብሃንቀውታ ክጽበይዎ ዝጸንሑ ውድድራት ብሽክለታ ናይ ሓድሽ ዓመት ውድድር ንኽጅምር ናይ ሳምንታት ዕምሪ ተሪፍዎ ኣሎ። ናይ ዝሓለፈ ዓመት ብከም ቢንያም ግርማይ፣ ታዴ ፖጋቻን ዝኣመሰሉ ተቐዳደምቲ ዝተሰርሐ ታሪኻት ድማ ንናይ ሓድሽ ዓመት ውድድር ዝያዳ መሳጢ ንክኸውን ደሪኽዎ ኣሎ። ዝሓለፈ ዓመት ውድድር ታሪኻዊ ስሉሳዊ ዓወት ዝተጎናጸፈ ታዴ ፖጋቻ ጌና ኣብዚ ሓድሽ ዓመት ካብቲ ናይ ዝሓለፈ ዓመት ዓወት ክጎናጸፍን መሳጢ ብቕዓት ከርእን ምዃኑ ተነቢዩ ኣሎ። ቀንዲ መወዳድርቱ ዮናስ ቪንጌጋርድ እውን ናብቲ ዝለመዶ ናይ ጎደና ዓወት ክምለስ ምዃኑ ብርእሰ ተኣማንነት ገሊጹ እዩ። መርበብ ሓበሬታ ዩሮስፖርት ናይ ዝሓለፈ ዓመት ውድድር ውጽኢታት ኣብ ግምት ብምእታው ኣብ 2025 ንኸጋጥሙ ዝኽእሉን ትጽቢት ዝግበረሎም ተቐዳደምትን ብመልክዕ ሕቶ ኣሰንያ ዝርዝር ሓበሬታ ኣስፊራ ኣላ። ናብ ምሉእ ትሕዝትኡ። ቀዳማይ፣ ዮናስ ቪንጌጋርድን ዎውት ቫን ኣርትን ናብ ብሉጽነቶም ይምለሱ ዶ? ኣብ 2023 ኣብ ዝነበሩ ናይ ግራንድ ቱር ውድድራት ብመንገዲ ሰለስተ ተቐዳደምታት ዝተዓወተት ቲም ቪዝማ፣ ኣብ ናይ 2024 ኣብ ዝነበሩ ውድድራት ነገራት ናብ ዝለዓለ ደረጃ ክትወስዶም እዩ ትጽቢት ተገይሩላ ነይሩ። ዝሓለፈ ዓመት ሒዛቶ ካብ ዝኣተወት ቀንዲ ዕላማታት ድማ ኣብ ጂሮ ዲ ኢታልያ ብመንገዲ ቫን ኣርት፣ ኣብ ዙር ፈረንሳ ድማ ብመንገዲ ዮናስ ቪንጌጋርድ ንሳልሳይ ግዜኣ ንብጫ ማልያ ክትዕወተላ ኣንቂዳ እያ ኣትያ። እዚ ክልተ ሸቶኣ ግን ክሰምር ኣይከኣለን። ነዞም ክልተ ተቐዳደምታ ቅድሚ ናይ ግራንድ ቱር ውድድራት ምጅማሩ ዘጋጠሞም ከቢድ መውደቕቲ ንዕላማኣ ኣብ ሸቶኡ ከብቅዖ ኣይከኣለን ዋጋ ከፊልዋ። ዎውት ቫን ኣርት ኣብ ጂሮ፣ ቪንጌጋርድ ድማ ኣብ ቱር ዲ ፍራንስ ብመወዳድርቶም ታዴ ፖጋቻ ተሰኒፎም። ኣብ ዙር ፈረንሳ ዝጓሃየ ቲም ቪዝማ ኣብ ቮልታ ስጳኛ ብመንገዲ ቫን ኣርት ሰለስተ ናይ መድረኽ ዓወታት ኣመዝጊባ። ብዘይካዚ ቫን ኣርት ኣብቲ ብፕሪሞዝ ሮግሊች መዛዘሚ ዝረኸበ ቮልታ ስጳኛ ናይ ነጥብን ናይ ኣንበሳ ዓቐብን ማልያታት ወኒና ናይ ዙር ፈረንሳ ክሳራ ከተማልስ ኣብ ዝተቐረበትሉ እቲ ዘይዕድለኛ ቫን ኣርት ዳግማይ ሓደጋ ኣጋጢምዎ። ለቢስወን ንዝነበረ ክልተ ማልያታት ድማ ንድሕሪኡ ንዝነበሩ ተቐዳደምቲ ኣረኪብወን ወጺኡ። ኣብ ናይ 2023 ውድድራት ዓብላሊት ዝነበረት ጋንታ ቪዝማ ዝሓለፈ ዓመት ብዩናይትድ ኣራብያን ኤሚሬትስ ዝተወስዳ ክብራ ኣብ ናይ 2025 ውድድራት ብኸመይ ትመልሶ እቲ ቀንዲ ነጥቢ ኮይኑ ዘሎ ጉዳይ እዩ። እዛ ጋንታ 2020 ብመንገዲ ቫን ኣርት ናይ ሞኒመንት መለክዒ ዘለዎ ውድድር ድሕሪ ምዕዋታ ዛጊት ናብቲ ክብሪ ክትምለስ ኣይከኣለትን። እዚ ግን ክቕየር ዘለዎ እዩ። ኣብ ጂሮ ዲ ኢታልያ ክወዳደር ትጽቢት ዝግበረሉ ዘሎ ዮናስ ቪንጌጋርድ ንማልያ ሮዛ ተዓዊቱ ናብ ዙር ፈረንሳ ዘቕንዕ እንተኾይኑ ርእሰ ተኣማንነቱ መሊሱ ኣብ ልዕሊ ታዴ ፖጋቻ ጸቕጢ ክፈጥር እዩ። ብዘይካዚ ቪንጌጋርድ ዕዉት ጂሮ ኮይኑ ምስ ዝወጽእ ድምር ናይ ግራንድ ቱር ዓወቱ ናብ ሰለስተ ኣደይቡ ምስ ፖጋቻ ክመዓራረ እዩ። ኣብ ቮልታ ስጳኛ ድማ እቲ ፍልልያቶም ክገፍሕ ወይ ድማ ክጸብብ ትጽቢት ይግበር። ካልኣይ፣ ካብ ቤልጁማዊ ሬሜኮ ኤቨነፐል ብዙሕ ክንጽበ ንኽእል ዶ? እዚ ሕቶ ምናልባት ቅድሚ ኣዋርሕ ተሓቲቱ እንተዝኸውን ነይሩ፣ እቲ መልሲ ብልክዕ እወ ነይሩ። ይኹን እምበር፣ ኤቨነፐል ንናይ ሓድሽ ዓመት ውድድር ኣብ ዝዳለወሉ ዝነበረ ግዜ፣ ምስ ናይ ፖስታ መኪና ድሕሪ ምግጫዉ ኣብ ኣካላቱ ከቢድ ዝበሃል ማህረምቲ በጺሕዎ እዩ። ኣብ ናይ ተሃድሶ ግዜኡ ዝርከብ ኤቨነፐል ክሳብ መፋርቕ ወርሒ ለካቲት ናብ ብሽክለታ ከም ዘይምለስ ርጉጽ እዩ። ኤቨነፐል ናብ ተወዳዳሪ ውድድራት ክምለስ ክሳብ መፋርቕ ወርሒ ሚያዝያ ዝጸንሕ እዩ። ፖጋቻ ንሳልሳይ ግዜኡ ንሌጄ ባስቶኔ ሌጄ ንምዕዋት ኣብ ዝኣትዎ ውድድር ድማ ዘይምህላው ኤቨነፐል እቲ ስራሕ ክቐለሉ ምዃኑ ዝእመት እዩ። ኤቨነፐል ኣብ ጂሮ ናይ ምስታፍ ውጥኑ ኣጋጢሞ ብዘሎ ማህረምቲ ምሉእ ብምሉእ ካብቲ ውድድር ከንሳሕብ ተገዲዱ እዩ። ኤቨነፐል ኣብ ዙር ፈረንሳ ክሳተፍ ዝኽእል ኣጋጢሞ ዘሎ ማህረምቲ ተኣልዩ ምሉእ ብምሉእ ንውድድር ክኣቱ ብቑዕ ምስ ዝኸውን ጥራይ እዩ። ገለ ተንተንቲ ብሽክለታ ድማ ኤቨነፐል ክሳብ ምጅማር ዙር ፈረንሳ ዕረፍቲ ዝወስድ እንተኾይኑ ምስ ሓድሽ ሓይሉ ብምእታው ነቲ ዝሓለፈ ዓመት ኣብ ቀዳማይ ሱታፌኡ ዝተጓናጸፎ ናይ ሳልሳይ ደረጃ ከበርኾ ከም ዝኽእል ይእምቱ። ሳልሳይ፣ ታዴ ፖጋቻ ናይ ዝሓለፈ ዓመት ብቕዓቱ ይደግም ዶ? ታዴ ፖጋቻ ቅድሚ እቲ ናይ ዝሓለፈ ዓመት ዝበለጸ ተቐዳዳማይ ተባሂሉ ሽልማት ቬሎ ዲኦር ቅድሚ ምዕታሩ ምስ ጋዜጠኛታት ኣብ ዝገበሮ ቃለ መሕትት ዓመት 2025 ዝበለጸት ዓመት ክትኮነሉ ተስፋ ከም ዘለዎ ገሊጹ ነይሩ። ፖጋቻ ዝሓለፈ ዓመት ዝተጎናጸፎ ዓወት ዳግማይ ኣብዚ ሓድሽ ዓመተ ውድድር ክላበሶ ዘሎ ተኽእሎ ኣዝዩ ትሑት ምዃኑ ናይ ብዙሓት ስምምዕ እዩ። ፖጋቻ ዝሓለፈ ዓመት ዝተጎናጸፎ ስሉሳዊ ዓወት ዙር ፈረንሳ፣ ጂሮ ዲ ኢታልያን ሻምፒዮን ዓለምን ምስ ክልተ ናይ ሞኒመንት ሞኒመንት ውድድራት ዳግማይ ክዕወተሉ ከጸግሞ ይኽእል እዩ። ከም ሓሳብ እውን ፖጋቻ ናይ ዝሓለፈ ዓመት ዓወታቱ ኣብዚ ሓድሽ ዓመት ሚላን ሳን ሬሞ ክውስኸሉ እዩ ድሌቱ። ፖጋቻ ኣብ ሚላን ሳን ሬሞ ዝነበረ ደረጃታቱ ካብ ዓመት ናብ ዓመት ኣመሓይሽዎ እዩ። ይኹን እምበር ቀንዲ መዋድርቱ ቪንጌጋርድ ኣብዚ ሓድሽ ዓመተ ውድድር ብቑዕ ኮይኑ ምስ ዝመጽእ ንፖጋቻ ካብ ናይ ዝሓለፈ ዓመት ንላዕሊ ነገራት ክኽብደሉ ይኽእል እዩ። ራብዓይ፣ ኣየናይ ተቐዳዳማይ እዩ ቁጽሪ 1 ስፕሪንተር ምዃኑ ከመስክር? ዝሓለፈ ዓመት ውድድር ኣብ ቱር ዲ ፍራንስ ኪንዮቲ ኣብ ብጫ ማልያ ዝነበረ ቅልስ ኣብ ናይ ቀጠልያ ዝነበረ ቅልስ እዩ ማእከል ስሕበት ናይቲ ውድድር ኮይኑ ቀሪቡ። ኣብዚ ግዜ ኣለዉ ካብ ዝበሃሉ ስፕሪንተራት ዝሓለፈ ዓመት ንዝተኻየዱ ናይ ግራንድ ውድድራት ዝዓብለሎ ኣይነበረን። ከም ቢንያም ግርማይ፣ ያስፐር ፊሊፕሰን፣ ጆናታን ሚላን፣ ካዴን ግሮቭስ፣ ዎንት ቫን ኣርትን ቲም ሜርለርን ዝኣመሰሉ ናይ ግዜና ዝበለጹ ሸኾኽቲ ነፍሲ ወከፎም ኣብ ዝተኻፈልዎ ክልተ ናይ ግራንድ ቱር ውድድራት ሰለስተ ናይ መድረኽ ዓወታት እዮም ተጎናጺፎም። ናይ ኩሉ ግዜ ዝበለጸ ቮላቺስታ ዓለምና ማርክ ካቨንዲሽ ካብ ኩረሻ ብሽክለታ ወሪዱ ብምህላው ድማ ሓዲግዎም ከይዱ ንዘሎ ቮላቺስታታት ንታሪኹ ንኽዛመዱ ከቢድ ክብረ ወሰን እዩ ሓዲግሎም ወጺኡ። ቅድሚ 12 ኣዋርሕ ያስፐር ፊሊፕሰን እዩ ነቲ ናይ ማርክ ካቨንዲሽ ሌጋሲ ክኽተሎ ትጽቢት ተገይሩሉ ነይሩ። ይኹን እምበር ኣብ ናይ ዝሓለፈ ዓመት ቱር ፈረንሳ ብኤርትራዊ ቢንያም ግርማይ ድሕሪ ምስዓሩ እቲ ኣብ ልዕሊ ፊሊፕሰን ዝነበረ እምነታት ተሻመውቲ ክረክብ ኣገዲዱ እዩ። ሆላንዳዊ ኦላፍ ኮይች ሓደ ካብቶም ተኻፈልቲ ናይ መድረኽ ዓወታት ቱር ፈረንሳ ዝነበረ ተቐዳማይ እዩ። ብክለቡ ቲም ቪዝማ ዝወሃቦ ዝተወሰኑ ናይ ግራንድ ቱር ናይ ምስታፍ ዕድላት ግን ኣሰር በዓል ቢንያም ናይ ምኽታል ሕልሙ ዝተሓተ እዩ። ካልእ ሆላንዳዊ ፋቢዮ ጃኮብሰን ዛጊት ቁመኑ ክረክብ ተጸጊሙ ዝርከብ ስፕሪንተር እዩ። ካሌብ ኤዋንን ሳም ብነትን ካብ ናይ መድረኽ ዓወታት ርሒቖም ዘለዉ እዮም። ዲላን ግሪኖቬገን ኣብ ቱር ፈረንሳ ኣብ ሓደ መድረኽ ተዓዊቱ እዩ። ጀርመናዊ ፊሊፕ ባውሃውስ ግን ዛጊት ዝኹሕኩሖ ዘሎ መድረኽ ናይ ምዕዋት ማዕጾ ጌና ኣይተራሕወሉን። ሓምሻይ፣ ፕሪሞዝ ሮግሊች ናይ ቱር ዲ ፍራንስ መርገሙ ይሰብር ዶ ይኸውን? ኣብዚ ግዜ ሓደ ካብቶም ኣርባዕተ ዝበለጹ ናይ GC ተቐዳደምቲ ኮይኑ ዝርከብ ስሎቬንያዊ ፕሪሞዝ ሮግሊች እዩ። ፕሪሞዝ ሮግሊች ዋላ እኳ ዛጊት ኣብ ኣርባዕተ ውድድራት ቱር ፈረንሳ ተሳቲፉ እንተሃለወ ሓንሳብ ጥራዩ ናብ ፓሪስ ክበጽሕ ክኢሉ። ኣብ ዝተረፉ ሰለስተ ውድድራት ብምኽንያት መውደቕትን ዝተፈላለዩ ጸገማትን ነቲ ውድድር ከዛዝሞ ኣይከኣለን። ሎሚ ዓመት ኣብ ፓሪስ ንኻልኣይ ግዜኡ ዝበጽሕ እንተኾይኑ ልዕሊ ፖጋቻን ቪንጌጋርድን ጸብለል ኢሉ ምስ ብጫ ማልያ ኣብ ፖድየም ክረአ ዘሎ ተኽእሎ ዝተሓተ እዩ። ሮግሊች ቅድሚ ቅንያት ክሪስማስ ኣሰር ወዲ ሃገሩ ታደይ ፖጋቻ ተኸቲሉ ኣብ ጂሮ ዲ ኢታልያን ቱር ዲ ፍራንስን ክሳተፍ ምዃኑ ሓቢሩ እዩ። ዕላማ ሮግሊች ንጂሮ ዲ ኢታልያ ቀዳምነት ምሃብ እዩ። እዚ ድማ ንጸቕጥታት ሮግሊች ኣፍኪሱ ናብ ቱር ፈረንሳ ዝወስድ እዩ። ብዙሓት ተንተንቲ ቅድድም ብሽክለታ ኣብዚ ግዜ 35 ዓመቱ ረጊጹ ዝርከብ ሮግሊች ኣንጻር ናይ ደቂ 26ን 27 ዓመትን ሮግሊችን ቪንጌጋርድን ደናጉ ተቓሊሱ ናይ ምዕዋት ተኽእሎ ዝተሓተ እዩ ክብሉ ይስምዑ እዮም። ሮግሊች ግን ኣብቲ ናይ መወዳእታ ፈተንኡ ክኸውን ዝኽእል ቱር ዲ ፍራንስ ዕድመ ቁጽሪ ጥራይ ምዃኑ ንምእማን ክቃለስ ምዃኑ ንደገፍቱ ቃል ኣትዩ ኣሎ። ሻድሻይ፣ ኣብ ልዑል ብራኸ ዝካየድ ሻምፒዮን ዓለም ዕዉት ክኸውን ይኽእል ዶ? ሻምፒዮን ዓለም ናይዚ ዓመት ኣብ ታሪኹ ንፈለማ ግዜ ኣብ ኣህጉር ኣፍሪቃ ብመንገዲ ሩዋንዳ ክካየድ እዩ። ማሕበር ቅድድም ብሽክለታ ዓለም UCI ነቲ ኣብ ኤውሮጳ ጥራይ መሰረት ዝገበረ ውድድራት ኣህጉራዊ መለክዒ ንምትሓዝ እዩ ካብ ኣህጉር ወጺኡ ናብ ከም ኣፍሪቃ ዝኣመሰላ ኣህጉራት ንኽካየድ ቀጠልያ መብራህቲ ወሊዑ። ሻምፒዮን ዓለም ኪንዮ ኣብ 2025 ኣብ ኣህጉር ኣፍሪቃ ዘካየዶ ውድድራቱ ናይ 2026 ኣብ ሞንትሪያል ካናዳ፣ ናይ 2028 ድማ ኣብ ኣቡዳቢ ከካይዶ ምዃኑ ሓቢሩ ኣሎ። ይኹን እምበር እዚ ንፈለማ ግዜ ኣብ ኣህጉር ኣፍሪቃ ዝካየድ ሻምፒዮን ዓለም ብኣግኡ ብዙሕ ተቓውሞታት ክውሕዞ ጀሚሩ ኣሎ። ሓደ ካብቲ ተቓውሞታት ኣብ ዝሓለፉ ዓመታት መንገዲ ዓወታት ዮናስ ቪንጌጋርድ ኣብ ውድድራት ብሽክለታ ስማ እናዕበየት ትመጽእ ዝጸንሐት ዴንማርክ ብምኽንያት ፋይናንሳዊ ሕጽረታት ናይ ትሕቲ 23 ዓመት ሃገራዊት ጋንታ ናብ ሩዋንዳ ከም ዘይተምርሓ ብኣግኡ ኣፍሊጣ ኣላ። ብቑጽሪ ብርክት ዝበሉ ስድራ ቤት ቅድድም ብሽክለታ ድማ ንውሳነ ዴንማርክ ብምቅዋም፣ እዚ ሃገራዊት ጋንታ ኣፍሪቃውያን ተቐዳደምቲ ኪንዮ ኣብ ኣህጉሮም ኣብ መድረኻት ኤውሮጳ ንምስታፍ ዝሓልፍዎ ብድሆታትን ናይ ገንዘብ ሕጽረታትን ኣብ ግምት ዘየእተወት ንኣፍሪቃን ተቐዳደምታን ክብሪ ዘይትህብ ክብሉ ተማዒቶም ኣለዉ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ብወገነይ ሰላም።